كما يتمسيو زينا كسمعكم حيلتا التقراي وفرص حي براق بزبل سم مدقعتي كانوا جمرون عواتو ونحفص هلنا نيلهم اب كل التقراي حيلتات مكلخال تقراي تباهيلهم صوعوا بمنغست فيدرال لما عطقات الشباري وجله تباهيلهم ناي زخصصو اقبال قال قبره صادق اب استفلالو جنبارات عوت እናረኸብና ኢና ኢሎም ኣብ ብዙሓት ከባቢታት ዓፋርን ኣምሓራን ዝነብሩ ሰራዊት ድማ ደምሲስና ኢሎም ዝርዝሩ ድሕሪ ዜና ክቐርብ እዩ በኻል ወገን እቲ ዝካየድ ዘሎ ቃልሲ ቦታታት ናይ መሓዝን ምስዳድን ዘይኮነስ ጉጅለ አሸባሪ ሙሉእ በሙሉእ ብምድምሳስ ተላኣኽቱ ድማ ደጊሞም ስጋት ኢትዮጵያ ዘይኾኑሉ ኩነታት ንሓዋሩ ንምፍጣር እዩ ክብል መንግስቲ ክልል ኣምሓራ ገሊጹ ናይ ዝርዝሩውን ድሕሪ ዜና ክቐርብ እዩ መንግስቲ ኢትዮጵያ ጉጅለ ፈጣር ራዕዲ ኢሉ ዝሰመዮ ሰራዊት ኦሮሞ እየ ዝብል ዕጡቕ ሓይሊ ኦሮሞ ምስቶም ናብ አዲስ አበባ ዝምርሹ ዘለዉ ሓይልታት ትግራይ ኢና ዝብሉ ፌደራል መንግስቲ ግን ኣካል እቲ አሸባሪ ኢሉ ዝሰየሞም ሕወሓት እዩ ዝበሎም ወታደራዊ ስምረት ንምፍጣር ከም ዝተሰማምዐ ኣፍሊጡ መራሕቲ እቲ ዕጡቕ ሓይሊ ኦሮሞ ኩምሳ ድሪባ ታሪፉ ዘሎ እንኮፍ ፍታሕ መንግስቲ ኢትዮጵያ ብዝርድኦ መገዲ ብውግእ ምዕላው ጥራሕ እዩ ከም ዝበለ ዝመፀና ዜና ሓቢሩ ዶክተር ደብረጽዮን ገብረ ሚካኤል በወገኖም ጽይ ሓበሬታ ዋላ ኣይሃቡ በር ምስቲ ሓይሊ ንዘራረብ ኣለና ከም ዝበሉ ሮይተርስ ገሊጹ አቶ ጌታቸው ረዳ በወገኖም ኣብ መጻኢ ዕድል ኢትዮጵያ ምዝግደሱ ሰባት ምዝራብ ትጽበዮ ነገር እዩ ከም ዝበሉ እቲ ሪፖርት ሓቢሩ ካብ ቤት ጽሕፈት ቀዳማይ ሚኒስትር አብይ አሕመድ ዝተሰምዐ ግብረ መልሲ ግን ዛጊድ የለን ድሕሪ ዜና ክንውስኸሉ ኢና ኣብ ኢትዮጵያ ኣብ መንጎ ይዋግኡ ዘለዉ ሓይልታት ልዝብን ምቁራጽ ተጻብኦታትን ክፍጠሩ ንጽውዕ ኢሎም ወሃብ ቃል ሚኒስተር ጉዳያት ወጻኢ ዩናይትድ ስቴትስ ኔድ ፕራይዝ ንሶም ትማል ሰሉስ ኣብ ዝሃቦ ጋዜጣዊ መግለጺ ቀዳማይ ሚኒስተር አብይ ሃገር ለኸ ጻውዒት ኩናት ምእዋጆም ብዝምልከት ሓቲቶም ኣብ ዝሃቦ ርእይቶ እዮም ነዚ ተዛረቡ መልእኽትና ክቕጽል እዩ ኢሎም ኔድ ፕራይዝ ካብ ኣምባሳደር ሳማንታ ፓወር ዝቐረበን ሰበስልጣን ኢትዮጵያ እውን ሰምዕዎን ጻውዒት ብምጥቃስ ኣብ መሓዳሪት ትካል ዓለም ለኸ ልምዓት ዩናይትድ ስቴትስ USAID ኣምባሳደር ሳማንታ ፓወር ዝሓለፈ ሰሙን ናብ አዲስ አበባ ኣብ ዝገሻሉ እዋን ኣብ ዝሃቦ ጋዜጣዊ መግለጺ ተባርዓይ መደረ ኩሎም ወገናት እቲ ግጭት ንከብቅዕ ናብ ክቢ ጠረጴዛ ክመጹ ከቢድ ይገብሩ እዩ ምባለን ሓቢሮም ንሕና ከም ንሪኦ እቲ ጠመተ ንኹሉ ዝሓወሰ ሰላም ንምፍጣር ብፍላይ ድማ ዝስቃይ ሰላማዊ ህዝቢ ኢትዮጵያ ንከብቅዕ ልዝብ ክካየድ ኣለዎ ኢሎም ወሃብ ቃል ኔድ ፕራይዝ ክልላዊ መንግስቲ ዓፋር ነቶም ኣብ ጋሊኮማ ብሕወሓት እዮም ተቃቲሎም ዝበሎም ልዕሊ 200 ሰላማውያን ሰባት ንምዝካር ናይ 3 መዓልታት ሓዘን ከም ዝኣወጀ ተፈሊጡ ወሃብ ቃል ሕወሓት አቶ ጌታቸው ረዳ በወገኖም ኣብ ጋሊኮማ ዝነበረ መኽዘን ምግቢ ዘቃጸለ ይሓድም ዝነበረ ሰራዊት መንግስቲ እዩ ከም ዝበሉ ይዝከር እዩ ዝርዝሩ መስፍን አራጌ ሊኹልናሎ በትረ ስልጣን ተርጉሙ ከቕርቦ እዩ ኣፈ ጉባኤ ክልላዊ መንግስቲ ዓፋር ሕወሓት ሃንደበት ብሰንኪ ዝፈንዎ መጥቃዕቲ ከቢድ ብረት 107 ህጻናት 89 ደቂ ኣንስትዮን 44 ዓበይትን ከም ዝሞቱ ብርክት ዝበሉ ከም ዝተጎድኡ ኣብ መኽዘን ዝነበረ ረድኤት መግቢ ሙሉእ ንሙሉእ ከም ዝተበላሸወን ኢትዮጵያውያን ነቲ ዝተፈጸመ ኢሰብኣዊ ዝበልዎ ተግባር ንከብጉዙን መፀዋዕታ ኣሕሊፎም ይብል እቲ ዜና ካብ ሎሚ ጀሚሩ ንሰለስተ መዓልታት ዝጸንሕ እዋን ሓዘን ከም ዝቕጽልን ባንዴራ ትክልል ትሕቲሉ ከም ዝምበልበልን እውን ተገሊጹሎ ኣካይዲ ስራሕ ረፈራር ሆስፒታል ዱብቲ ዶክተር መሐመድ ዮስፍ 28 ሓምለ ዝተፈጸመ መጥቃዕቲ ኣብ ልዕሊ ህጻናት ደቂ ኣንስትዮን ዓበይትን ጉድኣት ኣውሪደሎ ኢሎም ካብ ያሎ ከሎን ገታን ዝተፈናቐሉ ሰባት ተዓቂቦምሉ ዝነበረ ማዓስከር ጋሊኮማ ብሰንኪ ካብ ሕወሓት ዝተተኮሰ ዝተባሃለ ከቢድ ብረት ልዕሊ 200 ሰባት ከም ዝሞቱን ኣስታት 50 ኣስከሬኖም ከም ዘይተረኽበን ቢሮ ህጻናትን ቆልዑን ትክልል ገሊጹሎ ወሃብ ቃል ሕወሓት አቶ ጌታቸው ረዳ ብትዊተር ኣብ ዝፈነዎ ሓበሬታ ኣብ ጋሊኮማ ዓፋር ኣብ ልዕሊ መኻዚኖ ኣኻል መጥቃዕቲ ዝፈጸመ ኣብ ምህዳም ዝነበረ ሰራዊት መንግስቲ እዩ ከም ዝበለ እውን እቲ ዜና ይሕብር ኮሚሽን ሰብኣዊ መሰላት ኢትዮጵያ ብወገኑ ነቲ ኣብ ጋሊኮማ ዓፋር ዝተፈጸመ መጥቃዕቲ ንትካላት ጥዕና ኣብያተ ትምህርቲ ከም ዝወቕዐን ብርክት ዝበሉ ህጻናት ሓዊሱ ኣማኢት ተፈናቐልቲ ከም ዝቐተለ ሓበሬታ ከም ዘሎ ንግዳያት ሓገዝ ንምልጋስ ናብ ዝግበረሉ ዘሎ ስፍራ ሓደ ጉጅለ ከም ዘዋፈረ ኣፍሊጡሎ እዚ ከምዚ ኢሉ ከሎ ኣብ ወልድያን ከባቢኡን ብሰንኪ ዝቐጸለ ውግእ ብርክት ዝበሉ ተፈናቐልቲ ናብ ውጫለ ሃይቅን ደሴን ይውሕዙ ከም ዘለው ተፈሊጡሎ መምሕዳር ከተማ ደሴ ብወገኑ ናብታ ከተማ በዝሒ ይውሕዝ ዘሎ ተፈናቃሊ ስለ ዝወሰኸን
ብሰንኪ እዋናዊ ጸጥታዊ ጉዳያትን ካብ ትማሊ ጀሚሩ ሰዓት ሕላፍ ከም ዝተኣወጀን ዝኾነ ሰላማዊ ሰብ ድሕር ሰዓት 2 ናይ ምሸት ክንቀሳቐስ ከም ዘይፍቀደሉ ኣፍሊጡ ይብል ሪፖርት መስፍን ኣራጌ። ኮቪድ-19 ከም ኣብ ኬንያ ዝኣመሰላ ኣብ ምምዕባል ዝርከባ ሃገራት ብስነ ኣእምራውን ቁጠባውን ካብ ደቂ ተባዕትዮ ብዝገደደ ኣብ ልዕሊ ደቂ ኣንስትዮ ዝዓበየ በሰላ ከም ዘስዕብ ትካላት ረድኤት ገሊፆም። ኣብ ናይሮቢ ደቂ ኣንስትዮ በዚ ናይ ለበዳ እዋን ክዘልቃ ዝሕግዝ ማእኸል መሰላት ትምህርትን ኣፍልጦን ዝተባሃለ ጉጅለ ረድኤት ከም ዝገለጾ ለበዳ ኮሮና ቫይረስ ዝፈጥሮ ጸገም ሸቕሊ ኣልቦነት ቀንዲ ተጠቃዕቲ ደቂ ኣንስትዮን ኣዋልድን እየን ኢሉ ኣሎ። ናይ ማላዊ ቢሮ ጸረ ግዕዚና ምስ ኮንትራክት ሃገራዊ ነዳዲ ገንዘብ ኣጠፋፊኦም ዝተባሃሉ ሚኒስተር ኢነርጂን ካልኦት ክልተ ሰበስልጣንን ኣብ ትሕቲ ቁጽር ኣውዒሉ። ሚኒስተር ጸዓት ማላዊ ኒውተን ካምባላ ምስ ፕሬዚዳንታዊ ኣማኻሪ ክሪስ ቼይማ ባንዳን ካልእ ሳልሳይ ኤኖክ ቺሃናን ዝተባሃሉ በዓል ስልጣን ተኣሲሮም ኣለው። ዳይሬክተር ቢሮ ጸረ ግዕዚና ማርቻ ቹዙማ ብቴሌቪዥን ኣብ ዝተመሓላለፈ ጋዜጣዊ መግለጺአን ከም ዝበልዖ እቲ ማእሰርቲ ካብ ሃገራዊ ኩባንያ ነዳዲ ማላዊ ብዝቐረበ ጥርዓን መሰረት ምርመራ ክካየድ ድሕሪ ምጽንሑ እዩ ኢለን። ፖለቲካዊ ተንተንቲ እቲ ማእሰርቲ ናይ ማሊ ፕሬዚዳንት ላዙሩስ ቻኩዌራ ጸረ ብልሽውና ስጉምቶም ካብ ናይ ቀደም ገዛኢ ፓርቲ ዝዘለለ ምዃኑ ዝሕብር እዩ ይብሉ። ሴኔት ዩናይትድ ስቴትስ ብዓብላሊ ድምፂ ድሕሪ ዝሕለፎ ምጽዳቕ ንስራሕቲ ህንጸት ዝውዕል 1 ትሪልዮን ባጀት ፕሬዚዳንት ጆ ባይደን ሓጎሶም ገሊጾምን ኣመስጊኖምን። እቲ ምትዕንቓፍ ከየጓንፎ ተፈሪሑ ዝነበረ ሕቶ በቐንዱ ንትሕተ ቅርፂ ኣሜሪካ ንምብርባርን ምስ መዳርክቲ ሃገራት ከምኒ ቻይና ተወዳደርቲ ቅርፅን ምስራሕን እዩ። ኣስታት 500 ቢልዮን ካብዚ በጀት እዚ ኣብ መዳያት ጽርግያ፣ መስመራት ኢንተርኔት፣ ቢንቶታትን ካልእ ተመሳሳሊ መዓላን ክውዕል ትጽቢት ይግበር። ናይ ግሪክ ሰራሕተኛታት ኣጥፋእቲ ሓዊ ኣንጻር ሰፊሕ ባርዕ ሓዊ ምቅላሶም ቀጺሎም ኣለው። ሓላፊ ምክልኻል ሓለዋ ሲቪል ግሪክ ኒኮስ ሃርዳልያስ ኣብ ውሽጢ 40 ዓመታት ዝተረኣየ ዝኸፍአ ባርዕ ሓዊ ኣብ 8 መዓልታት ጥራይ 586 ባርዓት ሓዊ ተኸሲቱ ኢሎም። መንግስቲ ነቶም በቲ ባርዕ ዝተጎድኡ ንምሕጋዝ 500 ሚልዮን ዩሮ ቃልኣት ይሎ። ኣቪያ ተባሂላ ኣብ ዝጽዋዕ ከባቢ ዝተልዓለ ግዙፍ ባርዕ ሓዊ ንምጥፋእ ልዕሊ 900 ሰራሕተኛታት ባርዕ ሓዊ ይሳተፉለው። ሕዚ ድማ ሓጸርቲ ዜናታት ካቕርበልኩም። ደቡብ ሱዳን ኣሚራ ዓሊ ቶማስ ተባሃለት ጸላዊት ማሕበራዊ መራኸቢታት ሚኒስተር ዜና ግዛኣት ራፕ ነበር ብዝገበረቶ ምንሻውን ባጫን 35 ሚልዮን ገንዘብ ደቡብ ሱዳን ወይ ድማ $87,000 ኣሜሪካን 6 ኣዋርሕ ማእሰርትን ክትቕጻዕ ላዕለዋይ ቤት ፍርዲ እታ ሃገር ወሲኑ። ኣብ ማሕበራዊ መራኸቢታት ንጸለውቲ ሰባት ብምልጋጽ እትልለ ኮይና ነቲ በዓል ስልጣንን ስድራ ቤቱን ብቋንቋ ዲንካ ድሕሪ ዝገበረቶ ምንሻውያ ብጸለመ ክሲ ተመስሪቱላ። ጊኒ ሰበስልጣን ጥዕና ጊኒ 155 ዜጋታት እታ ሃገር ማርቡቅ ዝተባሃለ ምስ ኢቦላ ልዑል ምምስሳል ዘለዎ ቫይረስ ብምልካፎም ኣብ ልዑል ተጠንቅቕ ኣለው። እቲ ቫይረስ ልዑል ናይ ምልባዕ ባህሪ ከም ዘለዎ እዩ ዝፍለጥ። ናይጄርያ ብሰንኪ ኣብ ሰሜናዊ ክፋል ናይጄርያ ዝካየድ ዘሎ ኩናት መንበሪታቶም ገዲፎም ዝሃደሙ ዜጋታት ምስ መጠን ወሰኽ ዘቕባበ ገንዘብን ክባር መነባብሮን ህይወቶም ንምምራሕ ተጸጊሞም ከም ዘለዉ ኣገልግሎት ዜና ሮይተርስ ጸብጺቡ። ብመሰረት ጸብጻባት ውሽጢ ሃገር መጠን ክብሪ መሸጣ መሰረታዊ ቀረባት ኣብ ዝሓለፈ 4 ኣዋርሕ ጥራይ ብ30 ሚእታዊ ወሲኹሎ። ዜና ኣብዚ ይፍጸም። የቀንያልና ገብረ እዚ ሬድዮ ድምፂ ኣሜሪካ እዩ። ካብ ዋሽንግተን ዲሲ ንመቐለ እዩ ዝወስደልና ፈላማይ ሪፖርት። ሓይልታት ትግራይ ወፍሪ ፀሓይ ብራቕ ኣብ ትሕቲ ዝብል መጥቃዕቲ ጀሚርና ዓወት እውን ንሓፍስ ኣለና ኢሎም ሓይልታት ምክልኻል ትግራይ ኢሎም ነብሶም ዝፅውዑ ብመንግስቲ ፌደራል ግን ዕጡዋት ኣሸባሪ ጉጅለ ተባሂሎም ናይ ዝኽሰሱ ሓይልታት ኣቐባሊ ቃል ገብረ ጻድቕ ኣብ ዝተፈላለዩ ግንባራት ንዕወት ኣለና፣ ኣብ ብዙሓት ከባቢታት ዓፋርን ኣምሓራን ንዝነበሩ ሰራዊታት ድማ ደምሲስና ኢሎም ሙልጌታ ጽባህ ነቲ ሪፖርት ካቕርቦ እዩ።
ወፍሪ ፀሓይ ብራቅ ተባሂሉ ዝተሰየመ ሓድሽ ወፍሪ ምጥቃዕ ብሓይልታት ትግራይ ኣብ ክልላት ዓፋርን ኣምሓራን ኣብ ዝርከቡ ሰራዊት ምክልኻል ኢትዮጵያ ኣብ ላዕሊ ኣባላት ፍሉይ ሓይሊ ክልላትን ሚሊሻን መጥቃዕቲ ነካይደለና ዓወትውን ንሓፍስ ኣለና ክብሎም ኣቕባል ቃልቲ ሰራዊት ገብረ ጻድቅ ዝተዛረቡ ኣብ ክልል ትግራይ ሓይልታት ምክልኻል ትግራይ ተባሂሎም ጽውዑ ብመንግስቲ ፌደራል ድማ ዕጡቋት አሸባሪ ጉጅለ ተባሂሎም ናይ ዝኽሰሱ ሓይልታት ኣቕባል ቃል ሎማዓንቲ ኣብ ከተማ መቐለ ኣብ ዝሃብዎ መግለጺ ቅድሚ ሕዚ ናይ ዝተኻየደ ወፍሪ ራስ አሉላን ወፍሪ አዴታት ትግራይን መቐጸልታ ዝኾነ ወፍሪ ፀሓይ ብራቅ ተባሂሉ ዝተሰየመ መጥቃዕቲ ጀሚርና ኢሎም እቶም ኣቕባል ቃል ኣብ መግለጺኦም ሰራዊቶም ካብ ወልድያ ክሳብ ንፋስ መውጫ ኣብ ዝተባሃለ ከባቢ ላዕሊ 20 ዓበይትን ኣናእሽተይን ከተማታት ከም ዝሓዚኦም ገሊጾም ተወሳኺ ድማ ኣብ ግንባር ዓፋር ኢሉውን መስመር ወልድያ መርሳ ኣብ ዝተኻየዱ መጥቃዕታት ሰራዊቶም ከም ዝተዓወቱ እዮም ዝተዛረቡ ወፍሪ ፀሓይ ብራቅ ዝተባሃለሉ ምኽንያት እውን ቅድም ኢሉ ብዝሓለፉ ወፍርታት ወፍሪ አሉላ አባነጋን ወፍሪ አዴታት ትግራይን ዝረአናዮ ጭላንጭል ብርሃን ዘስተመቐርናዮ ሰላም ዳርጋ ዝበዝሕ ትግራይ ካብ ጸልማት ወፂኡ ሰላም ዝረኸበሉ ግዜ ስለ ዝነበረ ተፈጢሩ ዘሎ ብርሃን ድማ መሊኡ ክወግሕን ክደምቕን ካብቲ ዝነበርናዮ መድረኽ ናብ ዝለዓለ ናይ ዓወትን ናይ ብሩህ ተስፋ መጻእ ጉዕዞ ዝፍልም ክኸውን ሕዝውን ጸላእትና ኸድቅሱልና ስለ ዘይከኣሉ በብግዚኡ ዝተዳዓኸን ዝተደምሰሰን ሓይሎም እንዳወታተፉ እንዳመልኡ ሰላምናን ድሕንነትናን ክህቡና ፈቃደኛታት ስለ ዘይኮኑ ሕዝውን ሃልዋትናን ድሕንነትናን በቕልጸምና እዩ ብዝብል ወፍሪ ፀሓይ ብራቅ ዕርዩ አንጸባራቕ ዝኾነ ዓወታት የመዝግበሉ ኣብዞም ውጋኣት ላዕሊ 10,000 ሓይሊ ጸላኢ ኢሎም ዝጸውዕዎ ከም ዝተደምሰስዮም እቶም ኣቐባል ቃል ዝገለጹ ተወሳኺ ድማ 9 ታንክታት 19 መዳፍዕ 10 ድሩዓትን ከም ዝተማረኹ ዝገለጹ እቶም ኣቐባል ቃል ካልኦት ማእኸሎትን ኣናእሽትን ብኣሽሓት ዝቑጸር መሳርሒ ኩናት ድማ ከም ዝሓዙዮም ተዛሪቦም እቲ ወፍሪ ቀጻሊ ምዃኑ እውን ሓቢሮም እዮም ሓይልታት ትግራይ ኣብ ዝንቀሳቐስሎም ክልላት ዓፋርን ኣምሓራን ዝርከቡ ንጹሃን ዜጋታት ጉድኣት ይበጽሖም ከም ዘሎ ክሲ ይቐርብ እዩ ተባሂሎም ዝተሓተቱ ገብረ ጻድቅ ሰራዊትና ስነ ምግባሩ ዝተፈለጠ እዩ ኣብ ላዕሊ ሰላማዊ ዜጋታት ይኹን ታሪኻዊ ሓድግታት ጉድኣት ከይበጽሕ ዝከናኸን ኢሎም እዚ ክሲ የቕርቡ ዘለዉ ኣካላት ኣብ ላዕሊ ህዝቢ ትግራይ ግፍዒ ስለ ዝፈጸሙ ንኻሊእ ንሳቶም ብናይ ባዕሎም መነጽር ስለ ዝርእዩ ብምባል ምላሽ ሂቦም እዮም ትባሊ መንግስቲ ፌደራል ንሰራዊት ምክልኻል ኢትዮጵያ ኣባላት ፍሉይ ሓይሊ ክልላትን ሚሊሻን ኢትዮጵያ ንምፍራስ ዝተልዓለ ናይ ክሕደት ሓይል ኣሎ ንዑ ንምድምሳስ ድማ ብርቱዕን ዘየዳግም ቅልጹምኩም ኣልዕሉ ኢሉ ንዘቐረቦ ጻውዒት ጠሚቱ ኣብ ዝሃቦ ምላሽ ቅድሚ ሕዚ በብመዓልቱ ናይ ክተት ጻውዒት እናቐረበ ፉከራታት እውን እናተሰምዑ ጸኒሖም እዮም ኣብ መሬት ግና ንሰራዊት ትግራይ ጠጠው ከብል ዝኽእል ዓቕሚ የብሎምን ሕዚ እውን ተመሳሳሊ ብምባል እዮም ምላሽ ሂቦም ንድምፂ ኣሜሪካ ሙልጌታ ጽቡሃ መቐለም ያግኛልና ሙልጌታ ዝትከታተልዎ ዘለኹም ቪኦኤ ሬድዮ ድምፂ ኣሜሪካ ካብ ዋሽንግተን ዲሲ እዩ ካልኣይ ሪፖርት ንባህር ዳር እቲ ዝካየድ ዘሎ ቃልሲ ቦታታት ናይ ምቁፅጻርን ምግዳፍን ጉዳይ ዘይኮነስ እቲ ስግኣት ኢትዮጵያ ዝኾነ ጉጅለ ኣሸባሪ ሙሉእ ብምሉእ ብምድምሳስ ተላእኽቱ ድማ ደጊሞም ስጋት ኢትዮጵያ ዘይኾኑሉ ኩነታት ንሓዋሩ ምፍጣር እዩ ክብል መንግስቲ ክልል ኣምሓራ ገሊጹ وهب قال መንግስቲ ክልል ኣምሓራ ግዛቸው ሙሉነህ ጉጅለ ሽብር እናበሉ ጽውዑ ህወሓት ሰጊሩ ኣብዛእተወለን ከባብታት ክልል ኣምሓራ ብዝኸፈተ ኩናት ስዕረት ይገጥሙ ኣሎ ኢሎም ንሶም ወሲኾም ኣብዚ ሰሙን ካብቲ ክልል ወፃእ ኣብ ልዕሊ ዝነብሩ ተወለድቲ ብሄር ኣምሓራ ሓደጋ ይበጽሖም ምህላውን ሓቢሮም ገላብ ክልል ኣምሓራ ክነብሩ ዝጸንሑ ግን ድማ ምስቲ ጉጅለ ኣሸባሪ ዝብልዎ ህወሓት ዝሰርሑ ሰብ ሃብትን ሰብ ስልጣናትን ከም ዘለውን ካብ ተግባራቶም ክቁጠውና ተሓሳሲቦም ይብል ኣስቴር መስካናው ካብ ባህር ዳር ዝለኣኸቶ ሪፖርት ሳረፍሳየ ክተርቦያ ንእዋናዊ ኩነታት እትኽልል ዝጠመተ መብርሂ ሎሚ ንጋዜጠኛታት መግለፂ ዝሃቡ ወሃበ ቃል መንግስቲ ክልል ኣምሓራ ግዛቸው ሙሉነህ ኣሸባሪ ክብሉ ዝጸውዕዎ ህወሓት ሰሊኹ ካብ ዝኣተወሎም ከባብታት ክልል ኣምሓራ ስዕረት ገጢምዎ ይወፅእ ኣሎ ኢሎም ይኹን እምበር ቀንዲ ዕላማ እዚ ኩናት ካብ ከባብታት ምውፃእን ምእታውን ዘይኮነስ ፀላኢ ኣምሓራይን ኢትዮጵያን ዝኾነ ህወሓት ሙሉእ ብምሉእ ምድምሳስ እዩ ክብሉ ገሊጾም በሰሜን አካባቢ ውጊያ ያለው በአዲጎሹ በአዲርቃይና ኣብ ከባቢ ሰሜን ዘሎ ውግእ ኣብ ዓዲጎሹ ዓደርቃይ ማይ ጸብርን ስጋብ ደቡብ ሱዳን ዝበጽሕ እዩ ብኸባቢ ምብራቕ ድማ ላሊበላ ሃራ መርሳ ወልድያ
ብሓፈሻ ከባቢ ዋግ ውግእ ይካየደሎም ዘለዎ ከባብታት እዮም ሎምን ትማልን ኣብ ዝነበሩ ውግኣት ዘሎ ጸብጻብ ንምሃብ ዝኣክል ብኸባቢ ምብራቕ ሰራዊትና ንመርሳን ብኸባቢ ጨጨሆ ድማ ንመቂት ተቆጻጺሩ ንቕድሚት ይግስግስ እዩ ዘሎ በዝሒ ዘለዎ ጽዋር ካብ ጸላእ ተማሪኹሎ ዝድምሰስ እውን ተደምሲሱ እዩ ይኹን እምበር እዚ ሎሚ ዝካየድ ዘሎ ውግእ በዘን እተረኸባ ንኣሽቱ ዓወታት ዝውሰን ኣይኮነን እዚ ሓይሊ መሊኡ ስጋብ ዘይጠፍአ ሰላም ከም ዘይርከብ ካብ ሓደ ክልተ ግዜ ተረጋጊጹ እዩ ስለዝኾነ እዚ ሓይሊ ኣብ ክልል ኣምሓራ ይኹን ካብቲ ክልል ወጻኢ ንዝርከቡ ተወለድቲ ብሄረ ኣምሓራ ስግኣት ዝኾነሉ መገዲ ስጋብ ጠጠው ዝብል ክቕጽል እዩ ነዚ ሓይሊ ምውጋእ ማለት ከይዲ ኢትዮጵያ ክቕጽል ምግባር ማለት እዩ እዮም ዝበሉ ኣቶ ግዛቸው ኣሸባሪ እናበሉ ዝጸውዕዎ ሕወሓት ኣብዚ እዋን ካብቲ ክልል ወጻኢ ኣብ ልዕሊ ዝነብሩ ተወለድቲ ብሄረ ኣምሓራ እውን ብተለኣኽቶ ኣቢሉ ሓደጋ ይውርድ ኣሎ ኢሎም በተለይ አማራ ክልል በሚዋሰንባቸው አካባቢዎች ሁሉ እንቅስቃሴ እያደረገ ነው ያለው በቤኒሻንጉልም ብፍላይ ንክልል ኣምሓራ ኣብ ዘዋስኑ ከባብታት ይንቀሳቀስ ዘሎ ኣብ ቤንሻንጉል ኦሮሚያን ካልኦት ኣምሓራይ ብበዝሒ ኣብ ዝነብረሎም ከባብታት ብሓይልታት ጥፍኣት ሓደጋ ከውርድ ይንቀሳቀስ ዘሎ ብሓፈሻት ሓባቢርካ ኣምሓራይ ንምጥፋእ ኢትዮጵያ ንምብትታንን ዝዓለመ ምንቅስቃስ ዝካየድ ዘሎ ስለዝኾነ ግልጽ ወራሪ ዝፍጸም ዘሎ እዮም ዝበሉ ኣብቲ ክልል ዝነብሩን ሃብትን ንብረትን ኣፍርዮም ከምኡውን ስጋብ ላዕለዋይ ስልጣን ኣመራርሓ ዝበጽሑ ግን ድማ ነቲ ጉጅለ ኣሸባሪ እናሓገዙ ዝተረኽቡ ደገፍቲ ሕወሓት ከም ዘለዉ እውን ዝገለጹ ኣቶ ግዛቸው ካልኦት እውን ካብ ተግባራቶም ክቁጠቡ ኣተሓሳሲቦም እዚ አማራ ክልል ለዘመናት ሀብት ንብረት አፍርተው የኖሩ የትግራይ ተወላጅ የነበሩ በተለያየ ስልጣን ሹመናቸው የነበሩ ኣብዚ ኣብ ክልል ኣምሓራ ዕድመ ልክዖም ሃብትን ንብረትን ኣፍርዮም ዝነበሩ ተወለድቲ ትግራይ ኣብ ዝተፈላለዩ ብርኪ ስልጣን ተሸይሞም ዝነበሩ ሰባት ኣብዚ እዋን ናብ በረኻ ወፂኦም ጀነራላት ተባሂሎም መገድና መርሑ የዋግኡ ኣለዉ እዚ ሓይሊ ዕድል እንተረኺቦ ክውዳእና እዩ ኣብ ማእኸል ከተማ ኣብ ልዕሊ ሲቪል ህዝቢ መድፊዕ ይድርብያ ኣሎ ኣብ መርሳ ዋላ እኳ ሕዚ ተሳዒሩ እንተወፀ ብዙሓት ኣዋልድ ተደፊረን ኣብ ሆስፒታል ኣቴና ኣለዋ እዮም ዝበሉ ኣብ መወዳእታ ኣቶ ግዛቸው ህዝቢ ሕወሓት ብዝፈጠሮ ናይ ሓሶት ሓበሬታ ከይተደናገረ ከባቢኡ ነቂሑ ክሕሉን በብኸባቢኡ ዝርከቡ ኣመራርሓ ድማ ነቲ መንእሰይ ወዲቦም ኣብ ሓለዋ ከባቢኡ ክዋፈር ክገብሩ ኣተሓሳሲቦም መንግስቲ ኢትዮጵያ ኣሸባሪ ክብል ዝበየነ ሕወሓት እውን ሓይልታት ትግራይ እናበለ ብዝፅውዖም ዓወታት ይሓፍዝ ምህላው ይገልጽ ኣሎ ዘቐመጦም ቅድመ ኩነት ተቐባልነት ስጋብ ዝረኽቡ ኩናት ከም ዘየቋርጽ ዝተፈላለዩ ኣመራርሓ እቲ ሓይሊ ክገልጹ ጸኒሖም እዮም የቀኒልና ሳራ እዚ ተከታተልዎ ዘለኹም ካብ ዋሽንግተን ዲሲ ዝፍኑ ሬድዮ ድምፂ ኣሜሪካ እዩ ሳልሳይ ሪፖርት ኣለና መንግስቲ ኢትዮጵያ ጉጅለ ራዕዲ ኢሉ ዝሰየሞ ሰራዊት ኦሮሞኤ ዝብል ዕጡቅ ሓይሊ ኦሮሞ ምስቶም ናብ አዲስ አበባ ዝምርሹ ዘለዉ ሓይልታት ትግራይ ኢና ዝብሉ ፌደራል መንግስቲ ግን ኣካልቲ ኣሸባሪ ኢሉ ዝሰየሙ ሕወሓት እዩ ዝብሎም ወተሃደራዊ ስምረት ንምፍጣር ከም ዝተሰማምዐ ኣፍሊጡ መራሒት ዕጡቅ ሓይሊ ኦሮሞ ኩምሳ ድሪባ ተሪፉ ዘለኦም ኮፍታሕ ንመንግስቲ ኢትዮጵያ ብዝርድኦ መንገዲ ብውግእ ምዕላው ጥራይ ከም ዝበለ ዝበፅሐና ዜና ሓቢሩሎም ዶክተር ደብረጽዮን ገብረ ሚካኤል ብወገኖም ጽጹይ ሓበሬታ ዋላ ኣይሃቡ እምበር ምስቲ ሓይሊ ንዘራረብ ኣለና ከም ዝበሉ ሮይተርስ ገሊጹሎም ኣቶ ጌታቸው ረዳ ብወገኑ ኣብ መጻኢ ዕድል ኢትዮጵያ ምስ ዝግደሱ ሰባት ምዝርራብ ትጽበዮ ነገሪ ከም ዝበለ እቲ ሪፖርት ሓቢሩሎ ካብ ቤት ጽሕፈት ቀዳማይ ሚኒስትር አብይ አሕመድ ዝተሰምዐ ግብረ መልሲ ግን ዛጊድ የለን ንጸብጻባት አሶሲኤትድ ፕሬስን ሮይተርስን በትረ ስልጣን ጠሚሩ ካቅርቦ እዩ ዝሓለፈ ሕዳር ኣብ ትግራይ ዝተወልዐ ውግእ ናብ ካልኦት ከባቢታት እታ ካብ ኣፍሪቃ ብበዝሒ ህዝባ ትፍለጥ ኢትዮጵያ ተጋፊዕ ኣሎ ታሪፉ ዘሎ እንኩ ፍታሕ ንመንግስቲ ኢትዮጵያ ብዝርድኦ ቋንቋ ምዝራብ እዩ ብወተሃደራዊ መገዲ ምስዓር እዩ ይብል ኮምሳ ድሪባ ብሳጉኡ ጃልመሮ ንሱ ሎም ረቡዕ ኣብ ዝሃቦ መግለጺ ናብዚ ስምምዕነት እዚ ዝተበጽሐ ድሕሪ ሓይልታት ትግራይ ቅድሚ ሒደት ሰሙን ዘቕረቡ እማመ ምዃኑ እውን ጠቒሱ ኣንጻር ሓባራዊ ጸላኢ ሓቢርና ክንሰርሕ ተሰማምዕና ኣለና ብሕልፊ ብወተሃደራዊ መዳይ እውን ይብል ጃልመሮ ሓበሬታ ዓውደ ውግእ የካፍሉና ኣለዉ ምሳና ኮይኖም ኣይዋግኡ እምበር ብሓባር ኣብ ውግእ ኣለና ምባል እውን እቲ ዜና ሓቢሩ ፖለቲካዊ ስምምዕነት ንምብጻሕ ልዝባት ይቕጽሉ ከም ዘለዉ ካልኦት ፖለቲካዊ ፓርቲታት ኢትዮጵያ እውን ኣብቲ ልዝብ ከም ዝተሓወሱን ኣብ ልዕሊ ስርዓት ቀዳማይ ሚኒስትር ሰፊሕ ግንባር ከም ዝህሉን ገሊጹ ኣሎ ጃልመሮ
ዶክተር ደብረጽዮን ገብረ ሚካኤል ብወገኖም ጽጹይ ሓበሬታ ዋላ እኳ ኣይሃቦ እምበር ምስ ሰራዊት ነጻነት ኦሮሞ ንዘራርብ ኣለና ከም ዝበሉ ሮይተርስ ገሊጹ። ኣቶ ጌታቸው ረዳ ብወገኑ ኣብ መጻኢ ዕድል ኢትዮጵያ ምስ ዝግደሱ ሰባት ምዝርራብ ትጽበዮ ነገር እዩ ከም ዝበለ እቲ ሪፖርት ሓቢሩ። ካብ ቤት ጽሕፈት ቀዳማይ ሚኒስትር ኣብይ ኣሕመድ ዝተሰምዐ ግብረ መልሲ ግና ዛጊድ የለን። ኩምሳ ድሪባ ወይ ከዓ ጃልመሮ ነዚ ዳሕረዋይ መግለጺ ዝሃበ ቀዳማይ ሚኒስትር ኣብይ ኣሕመድ ዝኸኣለ ኢትዮጵያዊ ምስ ሰራዊት እታ ሃገር ተጸንቢሩ ንመብዛሕትኡ ከባብታት ትግራይ ተቖጻጺሩ ናብ ክልላት ኣምሓራን ዓፋርን ሰገረ ሕወሓት ሓንሳብን ንሓዋርን ደው መታን ከብሎ ንክዋጋእ ድሕር ዘቕረብዎ መጸዋዕቲ ሓደ መዓልቲ ጸኒሑ እዩ። ኣቶ ጌታቸው ረዳ ብወገኑ ኣብ ውግእ ተጸሚድና ዘለና ንዝተዓጸዉ ኩነታት ንምኽፋት እዩ፣ ስርዓት ኣብይ እንተወዲቑ ዝለዓለ ሽልማት እዩ ከም ዝበለ ኣሶሲየትድ ፕረስ ጸብጺቡሎ። ናብ ኩሉ ከባብታት ኢትዮጵያ ብቐሊሉ ምብጻሕ ኣጸጋሚ ስለ ዝኾነን ጋዜጠኛታት ስለ ዝንከላበቱን ግና ኢትዮጵያውያን ንጻውዒት ቀዳማይ ሚኒስትር ዝሃብዎ ግብረ መልሲ ንምፍላጥ ኣይተኻእለን። መራሕቲ ትግራይ ዝነበሩ ኣብ ስልጣን ኣብ ዝነበሩሉ እዋን ብሰንኪ ይስዕብዎ ዝነበረ ኣብ ዘርኢ ዝተመስረተ ፌደራሊዝም ንብዙሓት ኢትዮጵያውያን ኣቝጥዕዎም እዩ። መራሒ ሰራዊት ኦሮሞ ብወገኑ ንናይ ሕወሓት እማመ ንስሙር ግንባር ቅድሚ ምቕባልና ብዕምቆት ሓሲብናሉ ኢና ይብል። ሕወሓት ኣብ ስልጣን ኣብ ዝነበረሉ እዋን ኣብ ልዕሊ ህዝቢ ኦሮሞ ብዙሕ ገፍዒ ተፈጺሙ እዩ ዝብል መሮ ሽዑ ዝተፈጥረ ጸገም ሎሚ እውን ኣይተፈትሕን ይብል። እንተኾነ ይብል ንሱ ሰራዊት ነጻነት ኦሮሞ ምስ ሕወሓት ሓቢርካ ምስራሕ ይከኣል እዩ። ዝተወሰኑ ጥርጣረታት ዋላ እውን እንተሎ ተስፋ ንገብሮ ሕወሓት ካብ ሕሉፍ ተማሂሩ እዩ ዝብል እዩ። ጽላለ እንተዘይኮይኑ ሕወሓት ተመሳሳሊ ጌጋ ክፍጽም እዩ ዝብል እምነት የብለይን። እንተኾይኑ ግና ኣብ ኢትዮጵያ ሕምስምስ ክፍጠርን እታ ሃገር ክትብተን ትኽእል እያ ይበል። ሕወሓት ምስ ካልኦት ወገናት ዘካይዶ ልዝብ ኣብ ዝቐረባ ብወግዒ ከፍልጥ እዩ ዝብል ተስፋ ከም ዘለዎ ዝሓበረ መሮ ንማሕበረሰብ ዓለም ብሕልፊ ነቶም ኢትዮጵያ ከም ሃገር ክትቅጽል እንተኾይኑ ውግእ ናይ ትግራይ ደው ክብልን ኩሎም ወገናት ናብ ልዝብ ክመጹን ንዝሓቱ ሕብራት ሃገራትን ዩናይትድ ስቴትስን ኣጠንቂቑሎ እቲ ቕልውላው ብጥንቃቐ ክትሓዝ ኣለዎ ከም ዝበለ ተፈሊጡሎ። ቪኦኤ ካብ ዋሽንግተን ዲሲ ትከታተሉ ኣለኹም። ፍሉይ መደብ ክህልወና እዩ። ምስ ወሃቢት ቃል ትካል ስዱዳት ሕብራት ሃገራት ዝተኻደ ቃለ ምልስ ንጉዳይ ስደተኛታት ኤርትራውያን ኣብ ኢትዮጵያ ብሕልፊ ከዓ ክልል ትግራይ ኣመልኪቱ ነዊሕ ከዛርብ ጸኒሑ እዩ። በበይኖም ጸብጻባት ከመልክትዎም ከም ዝጸንሑ እቶም ኤርትራውያን ስደተኛታት ግዳይ በበይኖም መጥቃዕታት ክኾኑ ጸኒሖም እዮም። ነዚ ዝምልከት ካብ ቤት ጽሕፈት ኮሚሽን ስዱዳት ሕብራት ሃገራት ሪጂናል ኮሚኒኬሽን ኦፊሰር ንዝኾነት ሚርስ ፌዝ ከሲና ካብ ኬንያ ኣዘራሪብና ኣለና። ብኒ ኣፈወርቂ ኣዘራሪባታ ኩነታት እቶም ኣብ ትግራይ ዘለዉ ኤርትራውያን ስደተኛታት ከመይ ከም ዘሎ ዶ ክትሕብረኒ ዝብል እዩ ንሚስ ፌዝ ከሳኒ ዘቕረብኩላ ፈላማይ ሕቶ ዝሃበቶ መልሲ። The situation around the two refugee camps, Mai Aini and Adi Harush camp, of course, has been very worrying for us as UNHCR because بحلف كوا كنتاتهم أب ماي عينين عد حرشن زركبوا السدتنيات نلعلوا كوميشن سدتنيات أزي الشغل يتأنيحو إذا زقبروا عند مخنيات كأ أو عيج زركبوا بوتها بمخانيو كوميشن سدتنيات كاب 13 حملة حيزو نابزن معسكرات مسمر كركب كندا تأنيحيهم دحرنا وحزر الربقن أب 3 حملة رأي كوميشن سدتنياتن كالوت مشارختن أب عد حرشن ماي عينين مسمر كركبوا إلهم كنتاتهم معسكر أزي أسكاف مقانون مقماتها يتسقمن كوميشن سدتنيات مسرتها وقربات كم إخلي زيتي ماين كالوئن كباتح كفتن تأنيحيهم كالوت مشارخت أكلاتون نابت بوتا زدلي قربات كعدلو أبز عريم صنيحهم اتخونتات أزي أسكافيو كوميشن سدتنيات جن كل زكالو يجبر على لغة بالملسام humanitarian partners are also trying قصال حتى صبتات معسكر سدتنيات بحلف دماء كلتا معسكرات حجي كم يالو زبليوم ذهبت ملسي. As you may understand, the security situation in the region of Tigray is quite fluid.
and is ever changing. ክትግምት ይኽም ትኽእል ኩነታት ኣብ ትግራይ ቀልጢፍ እዩ ዝለዋወጥ ዘሎ ገለ ካብቲ እንሰምዖ ሓበሬታ ካብቶም ስደተኛታት ባዕሎም ሰራሕተኛታት ወሃብቲ ኣገልግሎትን ኣብኡ ዘሎ መስኻኽርን ወይ ከዓ ካልኦት ኣካላት ከተጻርዩ ከቢድ እዩ ሓደ ክብሎ ዝኽእል ግን ሕጂ ኣብ ክልቲኡ ማዓስከራት ተዛማዲ ርግኣት ኣሎ እዚ ማለት ግን ዋላ እኳ ምስቶም ስደተኛታት ምርኻቢ ከኣል ዳ እምበር ምስ ነጸጥታ ተኸባቢ መሰረታዊ ቀረባት ንምርካብ ግን ገና ኣጸጋሚ እዩ ዘሎ እቲ ኩነታት ተቀያያሪ ዘሎ ምስ ኩሉ ሕጽረታትን ማሕለኻታትን ግን ዝከኣለና ክንገብር ንሰርሕ ኣለና ኢላ ቀጻሊ ሕቶይ ከዓ ቅድሚ ቀረባ ግዜ ኣብ አዲስ አበባ ዝርከቡ ኤርትራውያን እቶም ማዓስከራት ስደተኛታት ናብ ውሕስ ቦታ ክግዕዙ ሰላማዊ ሰልፊ ካይዶም ነይሮም እቲ ክግዕዙሉ ዝሕሰብ ዘሎ ቦታ ኣብ ክልል ኣምሓራ ድዩ ዝኸውን ዘሎ ምዝ ሕጂ እቲ ኩናት ናብ ክልል ኣምሓራን ዓፋርን መልሓሙ እቲ ቦታ ክሳብ ክንደይ ውሕስ እዩ ዝብል እዩ ዝሃበቶ መልሲ Yeah, for several months, UNHCR has been working with the government of Ethiopia to identify. ንዝሓለፈ ዋርሕ ኮሚሽን ስደተኛታት ውሕስ ቦታ ከናዲ ንመንግስቲ ኢትዮጵያ ክሓቶ ጸኒሑ እቲ ዕላማ ናብ ካልእ ውሕስ ስፍራ ንምግዓዞም እዩ ካብ 26 ሰነ ኣትሒዝና ድማ ኣብ ከባቢ ዳባት ዝተባሃለ ቦታ ናይ ክልል ኣምሓራ ቦታ ተፈልዩልና ኣሎ ሕጂ ከዓ ኣብ ዓለም ወሽ ዝበሃል ቦታ ሓድሽ ማዓስከር ንምቋም ኣበርቲዕና ንሰርሕ ኣለና እዚ ማዓስከር ኣሳት 25000 ስደተኛታት ክሕዙ ትጽቢት ዝግበሮም ምስ መንግስቲ ኢትዮጵያ ከም እንሰርሕ መጠን እዚ ሓድሽ ቦታ ንስደተኛታት ውሕስ ክኸውን ከም ዘለዎ ንሕናን ካልኦት መሻርክትናን ንሰርሓሉ ኣለና ጸጥታዊ ውሕስነት ጥራይ ዘይኮነስ ካልእ መሰረታዊ ቀረባት ዝርከበሉ ቦታ ክኸውን እውን ኣብ ምስራሕ ኢና ዘለና ኢላ This new camp is supposed to relocate or facilitate. ኣስዒበን ምስ ፌዝ ካሲና ዘቕረብ ኩላ ሕቶ እቲ ኩናት ሕጂ ናብ ክልል ኣምሓራ እውን ይልሕም ብምህላው ምስቲ ዘሎ ስእነት ጸጥታ ካልእ ዝሓስኩሞ ውሕስነት ኣሎ ድዩ ምዚ ኣብ ባይታ ዘሎ ኩነታት ካልእ ኣማራፂ እውን እንተልይኩም ዝብል እዩ ምስ ካሰኒ ዝሃበቶ መልሲ The plan right now is to ensure that we make sure that the Alamwatch site is safe enough for refugees. እቲ መደብ እዚ ንሰርሖ ዘለና ማዓስከር አለምዋች ንስደተኛታት ውሕስ ምዃኑ ምርግጋጽ እዩ ምዝ ዝኸይ ዘሎ ኩናት እቲ ቀዲሙ ዝመጽእ ውሕስነት ጸጥታ ስለ ዝኾነ ንዕኡ ከረጋግጹልና ምስ መንግስቲ ኢትዮጵያ ንሰርሕ ኣለና ምስ ገስጋስ እቲ ኩናት ግን ሕጂ ዘሎ ቀዳምነት ነቶም ስደተኛታት ብቁልጡፍ ናብ ዝወሓሰ ቦታ ምግዓዝ ኢላላ ኣስዒበ ዘቕረብ ኩላ ሕቶ ኣቐዲመ ጠቒሰ ከም ዝነበርኩ ኣብ ቀረባ እዋን ንምግዓዝቶም ስደተኛታት ዝምልከት ሰላማዊ ሰልፊ ተኻይዱ ነይሩ ካልእ ምጥቃስ ዘድልዮ ድማ ኣብ ትግራይ ዘሎ ምምሕዳር ምግዓዝቶም ስደተኛታት ብድልየቶም ክኸውን ከም ዘለዎ መግለፂ ውፅእ ነይሩ ስለዚ እቶም ስደተኛታት ብዛዕባ ምግዓዞም ኣፍልጦን ድሌትን ከም ዘለዎም ተሓቲቶም ድዮም ዶስ መንግስቲ ኢትዮጵያ ዝብሎ ጥራይ ዝኸውን ዝብል እዩ ዝሃበቶ ምላሽ No, as we mentioned, it's very voluntary, and so it depends on what the refugees want. ኣይኮነን ከም ዝጠቐስክዮ ኣብ ፍጹም ድሌቶም ስደተኛታት ዝቡርኮስ እዩ እቶም ስደተኛታት እንታይ ይደልዩ ኣብ ጉዳይ ኢትዮጵያ ጥራይ ዘይኮነስ ሓፈሻዊ ፖሊሲ ኮሚሽን ስደተኛታት እዩ እቶም ስደተኛታት ናብ ካልእ ሃገር ክኸዱ ወይ ድማ ናብ መበቆላዊ ስድሮም ክምለሱ ምሉእ ፍቃድ ክህልዎም ኣለዎ ስለዚ ከዓ ምስቶም ስደተኛታትን ወኪላትን መንዮም ናብ ተሓድሽ ማዓስከር አለምዎች ክግዕዙ ፍቃደኛታት ዝኾኑ ኣብ ምዝርራቢና ዘለና ኣብ ርእሲኡ ከዓ ዳሕራይ እቲ ማዓስከር ምስ ቆመ ውሕስ መሰጋገሪ መስመር ክንረክብ ንሰርሕ ኣለና ኩሉ እዚ ናይ ምግዓዝ መስርሕ ግን ብድልየትን ፍቃድን እቶም ስደተኛታት ዝኸውን ክትብል መሊሳ It depends on what the refugees want. ኣስዒበ ዘቕረብ ኩላ ሕቶ ቅድሚ ሓፂር እዋን ኮሚሽን ስደተኛታት ኣብ ልዕሊቶም ስደተኛታት መጥቃዕቲ ይወርድ ከም ዘሎ መግለፂ ውፅኡ ነይሩ እቲ ኩናት ካብ ዝጅመር ንድሓር ብበበይኖም ሓይልታት ግፍዒ ክወርዶም ከም ዝጸንሐ ክዝረብ ጸኒሑ እዩ ነዚ ዝምልከት ብወገን ኮሚሽን ስደተኛታት ዝካየድ ምርመራ እንተሉ ክትሕብርኒ ዶ ዝብል እዩ ዝሃበቶ መልሲ So as UNHCR, our mandate is basically to conduct protection monitoring, and in this protection monitoring እዚ መደብ እዚ ከምቲ ዝሰማዕዎ ኣይተዛዘመን ጽባሕ ክንምለሶ ኢና ንምንያን አብርሃምን ብትርጉም ዝሓገዘ ከምኡውን ምስ ጋሾም ፌዝ ከሴና ኣዚና ነመስግን እዚ ትሰምዕዎ ዘለኹም ካብ ዋሽንግተን ዲሲ ዝፍኖ ሬድዮ ድምፂ ኣሜሪካ እዩ ሞ ሆርን@voanews.com ኢልኩም ርእይቶኹም